ሰላም ጥዕና ያበልና ካብ ድምፂ ህዝቢ ትግራይ ሚድያ ናይዚ ሰዓት ሓጸርቲ ዜናታት ሒዝና ቀሪብና ኣለና። ፈለማ ኣርእስተ ዜና። መንግስቲ ትግራይ ምትዕርራይ ዝገብር ዘሎ ውዕሊ ፕሪቶርያ ብምትግባር ረብሓ ህዝብን ንምርጋጽ እዩ ክብል ቢሮ ርክብ ህዝብን መንግስትን ትግራይ ሓቢሮም። ህዝብን ሰራዊትን ትግራይ ምእንቲ ሃለዋቶምን ድሕነቶም ዘካየድዎ ሓያል ቃልሲ ንዕኡ ስዒቡ ዘመዝገብዎ ድሙቕ እያ ዝለኣለም እናተዘንተወ ዝነብርን መመሊሱ ዝኹላዕ ምዃኑ ተመልኪቱ። ኣብ ሃይማኖታዊ ወጥረት ትርከብ ኢትዮጵያ እገዳታት ኢንተርኔት ኣንቢራም። ፕሬዚደንት ኢሳያስ ብዛዕባ ምውፃእ ወታደራዊ ኤርትራ ካብ ትግራይ ዝምልከት ንዝቐረበሉ ሕቶ ክምልስ እንከሎም እቲ ጉዳይ ንመንግስቲ ኢትዮጵያ ዝምልከት ምዃኑ ተዛሪቡ። ኤርትራ ብዕሊ ስድራ ቤታት ዘይከተቱ ከቢድ መቕፃዕቲ ተወርድ ዘላ ክብል ሂውማን ራይትስ ዎች ሓቢሩ። ምንቅጥቃጥ ምድሪ ቱርኪ ሶርያ ቁፅሪ ዝሞቱ ሰባት ልዕሊ 21,000 ከም ዝሓለፈ ተገሊጹ። ኩራት ተመልከትና ሕዚ ድማ ናብ ዝርዝሮም ክንሰግር። መንግስቲ ትግራይ ምትዕርራያት ዝገብር ዘሎ ውዕሊ ፕሪቶርያ ብምትግባር ረብሓ ህዝብና ንምርጋጽ እዩ ክብል ቢሮ ርክብ ህዝብን መንግስትን ትግራይ ሓቢሩ። እቲ ቢሮ ኣብ ሰሙናዊ መግለጺኡ ከም ዝሓበሮ መንግስቲ ትግራይ ምትዕርራያት ዝገብር ዘሎ ውዕሊ ፕሪቶርያ ብምትግባር ረብሓ ህዝብና ንምርጋጽ እዩ ክብል ሓቢሩሎም። ህዝብን መንግስትን ትግራይ ንውዕሊ ፕሪቶርያ መሰረት ብምግባር ናብ ሓድሽ ሰላማዊ ናይ ቃልሲ ምዕራፍ ብምእታው ሕቶታትን ጠለባቶምን ብሰላማዊ ሕጋዊ መንገዲ ንምምላስ ዘይተሓለለ ቃልሲ እናካየዱ ይርከቡ። መንግስቲ ትግራይ ኣብዚ ሓድሽ ናይ ቃልሲ ኣንፈት ከጋጥሙ ዝኽእሉ ዕድላትን ፀንቂቅካ ንምጥቃም ኣብቲ ከይዲ ከጋጥሙ ዝኽእሉ ፈተናታት ብዝግባእ ሓሊፍካ ረብሓ ህዝቢ ትግራይ ንምርጋጽ ዘኽእሉ ኩለ መዳያዊ ምትዕርራያት እናካየደ ከም ዝርከብ ገሊጹሎም። ሓቋፋይ ጊዜያዊ መንግስቲ ምጥያሽ ኣካል ስምምዕነት ፕሪቶርያ እንትኾን ብሓበራዊ ልዚ መንግስታት ትግራይን ኢትዮጵያን ከም ዝፍጸም እውን ኣብቲ ውዕሊ ተቐሚጡ እዩ። መንግስቲ ትግራይ ድማ ነቲ ስምምዕ ንምትግባር ብምሉእነት እናተንቀሳቐሰ እንትኾነ ነዚ ከይዲ ዝመርሕ ጉጅለ ብምጥያሽ ናብ ዕላዊ ስራሕቲ ከም ዝኣተዩ በቲ መግለጺ ተገሊጹሎም። እዚ ምትዕርራይ መንግስቲ ረብሓታት ህዝብና ብሰላማውን ሕገ መንግስታውን መንገዲ ንምምላእ ህዝብና ናብ ንቡር ሂወቱ ንምምላስ ተባሂሉ ብልዑል ሓላፍነትን ዲሲፕሊን ዝፍጸም ዝበለ እቲ መግለጺ እዚ ድማ ብውዕሊ ፕሪቶርያ መሰረት ንመንግስታት ትግራይን ፌደራልን ዝተዋሃበ ሓላፍነት ከም ዘይኮነ ግልጽ ክኾን ይግባእ። እቲ ሓቂ እዚ ኮይኑ እናሃለወ ገለ ኣካላት ብፍላጥ ይኹን ብዘይምፍላጥ ነቲ መንግስቲ ትግራይ ብስምምዕነት ፕሪቶርያ መሰረት ዝጀመሮ ምትዕርራይ ካሊእ ምስሊ ትሕዝቶን ከትሕዙ ዝተፈላለዩ ፈተነታት ይገብረለዉ። እዚ ድማ ህዝብን መንግስትን ትግራይ ዝጀመርዎ ሰላማዊ ቃልሲ ካብ ምትዕንቓፍ ስቓይ ህዝቢ ትግራይ ካብ ምንዋሕ ሓሊፉ እዚ ዝባር ረብሓ ስለ ዘይብሉ ክእረም ከም ዘለዎ ተሓቢሩሎም። መንግስቲ ትግራይ ከይዲ ምትዕርራይ መንግስቲ ዝምልከት በብእዋኑ መበረታት እናሃበ ዝቐፅል እንትኾን ምድላዋቱ ኣብ ዝሓፀረ እዋን ወጊኑ ናብ ሙሉእ ትግበራ ከም ዝኣቱ እውን ከረጋግፅ ይደሊ ክብል እቲ ቢሮ ኣብ ሰሙናዊ መግለፂኡ ከም ዝሓበሮም። ህዝብን ሰራዊትን ትግራይ ምእንቲ ሃለዋቶምን ድሕነቶምን ብዘካየድዎ ሓያል ቃልሲ ንዕኡ ስዒቡ ዘመዝገብዎ ድሙቕ እያ ዝለኣለም እናተዘንተወ ዝነብር መመሊሱ ዝኹላዕ ምዃኑ ተመልኪቱ። እዚ ዝተገለጸ ብምኽንያት ካልኣይ ዓመት ወፍሪ ስዩም ዝኽሪ ሰማዕታት ኣብ ዝተሰናደ መድረኽ ኮይኑ ኣብቲ መድረኽ ዝተረኸበ ተጋዳላይ ምግበይ ሃይለም ሰራዊት ትግራይ ምእንቲ ህላዊ ህዝቡ ዝኸፈለ ዋጋ ፍሉይ ቦታ ዝውሃቦ ከም ዝኾነ ገሊጹ። ህዝብን ሰራዊትን ትግራይ ነቲ ተፈጢሩ ዘሎ ሃው ሰላም ረዚን ዋጋ ከፊሎም እዮም ዝበለ ተጋዳላይ ምግበይ ሃይለም ንተግባራውነት ስምምዕ ሰላም ሕዚ እውን ዘይተሓለለ ቃልሲ ከም ዝጠልብ ኣመልኪቱ። ኣብቲ መድረኽ ዝተረኸቡ ኣባላት ሰራዊት ትግራይ ብግዶም ህዝብን ሰራዊትን ትግራይ ኣብቲ መኸተ ዘርአይዎ ጽንዓት ኣብ ዳግመ ህንፀት ሰላምን ብምድጋም ዕላማታት ሰማዕታትና ኣብ ሽቶኦም ክበጽሑ ብምግባር ስዋዕትና ክድበሱ ከም ዝግባእ ሓቢሮም። ኣብ ሃይማኖታዊ ወጥሪ ትርከብ ኢትዮጵያ እገዳታት ኢንተርኔት ኣንቢራም። ኣብታ ሃይማኖታዊ ወጥሪ ዝሓየለላ ኢትዮጵያ ብዙሓት መልእኽቲ ክለዋወጡሉ ኣብ ዝመረፅዎ መተግበርታት ገደብ ተገይሩሎም። ኔት ብሎክ ዝተባሃለ ንርክባት ኢንተርኔት ዝከታተል ትካል ከም ዝሓበሮም ካብቲ ማለ ሐሙስ 2 ለካቲት 2015 ጀሚሩ ኣገልግሎት ፌስቡክ፣ መሰንጀር፣ ቴሌግራምን ቲክቶክን ተኣጊዶም ኣለዎም። ብተመሳሳሊ ኣብ ኣዲስ ኣበባ ዝርከቡ ብዙሓት ተጠቀምቲ ኢንተርኔት ነቶም ናይ መልእኽቲ መተግበርታቶም ምስ ኢንተርኔት ክራኸቡ ከም ዘይከኣሉ ይሕብር ኣለዎም። ብዙሓት ሰባት ድማ ብቪፒኤን ኣቢሎም ከም ፌስቡክ ዝኣምሰሉ መተግበርታት ማሕበራዊ መራኸቢ ይጥቀሙ ምህላዎም ይሕብር ኣለዎም። እቶም ዝተጠቐሱ መተግበርታት በቲ መንግስቲ ዝውንኑ ወሃቢ ኣገልግሎት ኢንተርኔት ኢትዮ ቴሌኮም ከም ዝተኸልከሉ ኔት ብሎክ ይገልጽ። ኣብ ኢትዮጵያ ናዕብታት ከጋጥሙ ከለዉ ከምኡውን ሃገራዊ ፈተናታት ኣብ ዝህልወሉ ኣብ ናይ መራኸቢ ኣፕሊኬሽናት ገደብ ምግባር ሓደ ግዜ ድማ ኢንተርኔት ሙሉእ ብምሉእ ምዕፃው ልሙድ እዩ። መንግስቲ ኢትዮጵያ ብዛዕባ
ምድራት አገልግሎት ኢንተርኔት ዝበለው ነገር እኳ እንተዘይሃለዎም እቲ ስጉምቲ ግን ምስቲ ኣብ ቀረባ እዋን ኣብ ኦርቶዶክሳዊት ተዋህዶ ቤተክርስትያን ኢትዮጵያ ዘጋጠመ ወጥሪ ስዒቡ ክኸውን ከም ዝኽእል ይግመት። እዚ ኣብ ኣገልግሎት ኢንተርኔት ዝተነበረ ገደብ ዝስማዕ ዘሎም መራሕቲ ቤተክርስትያን ኣመንቲ ኣንጻር መንግስቲ ብትሪ ተቃውሞም ይገልጹ ኣብ ዘለውሉ እዋን እዩ። መንግስቲ ድሕንነት እቲ ሃገር ንምርጋጽ ሰሪር ስጉምቲ ክወስድ እየ ኢሉ። መንግስቲ ኢትዮጵያ ምስቲ ኣብ ቀረባ እዋን ኣብ ኦርቶዶክሳዊት ተዋህዶ ቤተክርስትያን ኢትዮጵያ ዘጋጠመ ቅልውላው ንዘተተሓዙ ኩነታት ኣብ ግምት ብምእታው ምርግጋእ ሃገርን ድሕንነት ዜጋታትን ንምሕላው ተሪር ሕጊ ናይ ምኽባር ስጉምታት ከም ዝወስድ ኣፍሊጡ። ሐሙስ ብቤት ጽሕፈት ኣገልግሎት ኮሙኒኬሽን ኣቢላው ዘውፅኦ መግለፂ እዩ ነዚ መጠንቀቕታ ዝሃበ። ነቲ ኣብ መንጎ ኣቦታት ኦርቶዶክስ ተዋህዶ ኢትዮጵያ ተፈጢሩ ኣሎ ዝበሎ ምፍልላይ ንእከይ ፖለቲካዊ ዕላማ ክጥቀምሉ ዝንቀሳቐሱ ኣካላት ይቃልዑ ከም ዘለዉ ዝሓበረት ቤት ጽሕፈት እከይ ዕላማ ዘለዎ ጉጅለ ተወዲቡ ስራሕ ጀሚሩሎ ኢሉሎም። መንግስቲ ንምንዋፅ ድሌት ዘለዎም ዝበሎ ኣዳላዊ ናይ መስዋዕቲ ሰልፊ ዝተባህለ ኣዋሃዲ ፖለቲከኛታትን መንእሰያትን ዝሓቕፋ ወዳድባ ብኣፅዋር ተሓጊዙ መናእሰይ እናመልመለ ምውፋር ጀሚሩሎ ይብል መግለፂ መንግስቲ። እዚ ውዳበ ምስ ዕጡቓት ሓይልታት ዝምድና ብምስራት ጉጅለ ሚድያ እውን ይውድብ ከም ዘሎ ኣብቲ መግለፂ ተሓቢሩ። መንግስቲ ፌደራል ነዚ መግለፂ ዘውፅኦ ኦርቶዶክሳዊት ተዋህዶ ቤተክርስትያን ኢትዮጵያ ነቲ ሓበራዊ ሓይሊ ዕማም ፀጥታን ድሕንነትን መግለፂ ዘውፅኦ እገዳ ሰልፊ ኣይቕበሎን ድሕሪ ምባላ እዩ። እቲ ሓይሊ ዕማም ኣብቲ ተመሳሳሊ መዓልትታት ቦታን ዘይሕጋዊ ሰልፊ ብምፅዋዕ ሂወት ዜጋታት ዘጥፍእ ሓደጋ ንምፍጣር ጎስጓሳት ይካየዱን ካልኦት ጎንፂ ዘጓሃሩ ተግባራት ይፍፀሙን ምህላዎም ከረጋግፅ ስለ ዝኽኣለ እዩ እገዳ ሰልፊ ዘንበረ ተባሂሉሎም። ሲኖዶስ እታ ቤተክርስትያን ግና መንግስቲ ነቲ ፀገም ንምፍታሕ ዘይኮነስ ነታ ቤተክርስትያን ንምጥፋእ ዝተኣወጀ ኣዋጅ ምዃኑ ብፅኑዕ ክንኣምን ጌሩና ክብል ከሲሱሎም። መንግስቲ ፌደራል ብሓሙስ ኣብ ዘውፀ መግለፂ ተተኳስን ድምፂ ኣልቦን ኣፅዋራት ዝሓዙ ንዓበኛታት ኣብ ምውፋር እንከለዉ ኣብ ትሕቲ ቀይዲ ከም ዝኣተዉ ይገልጽ። ነቲ ፀገም ኣብ ክንዲ ምፍታሕ ከም መፈፀሚ ፖለቲካዊ ናብ ምጥቃም ተኣትዩ ኣሎ ዝበለ ግልጋሎት ኮሙኒኬሽን መንግስቲ ኣብ ዝተግባር ዝተዋፈሩ ኣብ ቀይዲ ብምእታው ናብ ሕጊ ናይ ምቕራብ መስርሕ ተጀሚሩ ከም ዘሎን ተጠናኺሩ ከም ዘቕፅልን ኣመልኪቱ። ሓይልታት ፀጥታ መንግስቲ ኣብ ልዕሊ ኣቦታት ቤተክርስትያንን ምእመናንን ዝወሰድዎ ስጉምቲ ሞት መጉዳእትን ማእሰርትን ከም ዘስዕበ ትገልጽ ቤተክርስትያን እዚ ድማ ኢድ መንግስቲ ከም ዝተሓወሶ ብምሕባር ትኸስስ። ይኹን እምበር መንግስቲ እቲ ጉዳይ ብሰላማዊ መንገዲ ክፍታሕ ከም ዝደሊ ብምግላጽ ነቲ ዝቐረበ ክሲ ክነጽጎ ጸኒሑ እዩ። ፕሬዚደንት ኢሳያስ ብዛዕባ ምውፃእ ወታደራት ኤርትራ ካብ ትግራይ ዝምልከት ንዝቐረበሉ ሕቶ ክምልስ እንከሎም እቲ ጉዳይ ንመንግስቲ ኢትዮጵያ ዝምልከት ምዃኑ ተዛሪቡ። ነቲ ጉዳይ ንምምላስ ወኪል ኢትዮጵያ ኣብዚ እንተዝነብር ደስ መበለኒ፣ ኣብዚ ጉዳይ እዚ ኢደይ ክእቱ ሓቐነ የብለይን። ነቲ ኣብ ኢትዮጵያ ተጀሚሩ ዘሎ መስርሕ ሰላም ንምትዕንቓፍ ኣብ መንጎ ኤርትራን ኢትዮጵያን ግጭት ንምውላዕ ጉጉይ ሓበሬታ ናይ ምዝርጋሕ ወፍሪ ይካየድ ኣሎ ክብል ፕሬዚደንት ኢሳያስ ከሲሱ። መንግስቲ ኢትዮጵያን ትግራይ ነቲ ንክልተ ዓመታት ዝቐፀለ ደማዊ ኩናት ንምዕራፍ ኣብ ፈለማ ወርሒ ሕዳር 2022 ስምምዕ ሰላም ምፍራሞም ይዝከር። እቲ መራሒ ኤርትራ ነቲ ስምምዕ ከም ዝድግፎ ኣብቲ ናይ ሐሙስ መግለፂኡ ኣነፂሩሎም። እቲ ኣብ ፕሪቶርያን ናይሮቢን ዝተገበረ ስምምዕ መቐፀልቲ ሃረርታን ህዝብታትን ኢትዮጵያን እቲ ዞባን እዩ ከይተዓናቐፈን ክኸይድ እዩ ኢልና ጥራሕ ንሕሰብ። ንረብሓ ህዝብታት ኢትዮጵያን እቲ ዞባን ብሓፈሻም ሰላም ምርግጋእን ንምውሓስ እቲ ኣብ ፕሪቶርያ ወይ ናይሮቢ ዝተፈረመ ስምምዕ ኣብ ባይታ ክትግበር ንደሊ ኢና ይብል እቲ ፕሬዚዳንት። ብዘይፈቓድ ላዕላዊ መንግስቲ ኢትዮጵያ ኤርትራ ኣብቲ ጉዳይ ኢዳ ክትእቱ ኣጀንዳ ይኹን ውጥን የብላን ድማ ኢሉ ፕሬዚደንት ኢሳያስ። ዊልያም ሩቶ ብወገኑ እቲ ስምምዕ ኣብ ምትግባር ዓብዪ ገስጋስ ከም ዝተረኣየን ኩሎም ዝምልከቶም መንግስታት ዕጉባት ምዃኖም ብምጥቃስ ትግራይ ውሕስነትን ፀጥታን ምርካባ ተዛሪቡ። ኢሳያስ ብዛዕባ ወታደራት ኤርትራ ኣብ ትግራይ ዝፈጸምዎ ግፍዕታት ብዝምልከት ካብ ጋዜጠኛታት ንዝቐረበሉ ሕቶም ዝተሰንዐ ሓሶት ክብል ብምንጻግ እቲ ክስታት ካብቶም ንዝኾነ መስርሕ ሰላም ክዕንቅፉ ዝደልዩ ወገናት ዝነቐለ ምዃኑ መጊቱ። ሓይልታት ኤርትራ ኣብ ትግራይ ኣብ ፀንሐሉ እዋን ጃምላዊ ቅትለት፣ ዝምታን ከቢድ ፆታዊ ዓመፃትን ዝርከብዎም ግፍዕታት ፈፂሞም ተባሂሎም ይኽሰሱ። ኣብቲ ኩናት ክንደይ ኤርትራውያን ወታደራት ከም ዝተቐተሉ ክነግር ንዝቐረበሉ ሕቶ ግን ኣይመለሰን። ኣብቲ ጋዜጣዊ መግለፂ ፕሬዚደንት ኢሳያስ ንፈለማ እዋን ድሕሪ ነዊሕ ዓመታት ብዛዕባ ፖለቲካዊ መጻኢኡን ኤርትራውን ተሓቲቱ ነይሩ። ብዛዕባ ምስግጋር ስልጣን እንታይ መደብ ኣለካ ወይስ ንሙሉእ ዕድመኻ ኢኻ ፕሬዚዳንት ክትከውን ከምኡ እንተኮይኑ ድሕሪኡ እንታይ ክኸውን ዝብል ሕቶ ምስ ቀረበሉ መልሲ ካብ ምሃብ ተዓቂብሎም። ኣብ 2001 ብፆቱን ዝነበሩ ላዕለዎት ሰበስልጣን መንግስቲ ብሰንኪ ዘቕረብዎ ፖለቲካዊ ጠለባት ንዲሞክራሲ ኣብ ቀይዲ ድሕሪ ምእታው ተሰዊሮም ኣለዎም። ናይ ፕረስ እውን ካብ 2001 ጀሚሩ ኣብቲ ሃገር ተኣጊድሎም። ናፃ ፕረስ እውን ካብ 2001 ዓ.ም ፈረንጂ ጀሚሩ
ናጻ ፕረስ እውን ካብ 2001 ጀሚሩ ኣብቲ ሃገር ተኣጊዱ እዩ። እቲ ፕሬዚደንት ኣብ ናይሮቢ ኣብ ዝጸንሐሉ እዋን ምስ ኣባላት ማሕበረሰብ ኤርትራ ኣብ ኬንያ ከም ዝተራኸበ ሚኒስተር ዜና የማነ ገብረ መስቀል ሓቢሮም። ኣትሌት ጉዳፍ ጸጋይ ፖላንድ ኣብ ዝተኻየደ ናይ ገዛ ውሽጢ ውድድር ወርልድ ኢንዶር ማይል ካልኣይ ዝቐልጠፈ ሰዓት ብምምዝጋብ ተዓዊታ። ኣብ ቶርን ፖላንድ ንዝተኻየደ ውድድር ብ4 ደቂቓ 16 ካሊትን 16 ንኡስ ካሊትን ዝዛዘመቶ ኮይና ብደረጃ ዓለም ካልኣይ ዝቐልጠፈ ናይ ውሽጢ ገዛ ማይልስ ሰዓት ኣመዝጊባላ። እቲ ኣብ 2021 ኣብ ሊቨን ኣብ ዝተኻየደ ውድድር ወርልድ ኢንዶር ን1500 ሜትሮ ብ3 ደቂቓን 53 ካሊትን 09 ንኡስ ካሊትን ዛዚማ ክብረ ወሰን ዓለም ዘመዝገበት ጓል 26 ዓመት ኣትሌት ናብቲ ናይ ትማሊ ውድድር ክትኣቱ ከላ ነቲ ብገንዘቤ ዲባባ ተታሒዙ ዝነበረ ሰዓት ከተመሓይሽ ውጥን ነይርዋ። ኣብቲ ብ2016 ዝተኻየደን ገንዘቤ 4 ደቂቓ 13 ካሊትን 31 ንኡስ ካሊትን ብክብረ ወሰን ዘመዝገበትሉ ውድድር ጓል 18 ዓመት ኮይና ዝተሳተፈት ጉዳፍ ጸጋይ ካልአይቲ ወፅያ ነይራ። ሽዑነት ውድድር ብ4 ደቂቓ 24 ካሊትን 98 ንኡስ ካሊትን ከም ዝዛዘመቶ ይዝከር። ሎሚ ድማ ድሕሪ 7 ዓመት 6 ዓለማዊ መዳልያታት ኣብ ታሪክ ካልኣይ ዝቐልጠፈ ናይ ደቂ ኣንስትዮ ናይ ውሽጢ ገዛ ማይል ብስማ ክተመዝግብ በቂዓ ኣላ። ሻምፒዮን ዓለም 5000 ሜትሮ ተዓዋቲት ወርቂ መዳልያን 1500 ሜትሮን ትማሊ ካብ ምጅማር ውድድር ኣትሒዛ ዝበለጸ ሰዓት ክተመዝግብ ክትጽዕር ተረኣያ። ንዝረኸበቶ ዓወተ መልኪታ ኣብ ዝሃበቶ ርእቶም ሎሚ ክብረ ወሰን ዓለም ክሕዝ ተስፋ ገይረ ነይረም፣ ግን ድማ ኣትሌቲክስ ከምኡ እዩ ኣብ ልምምድ ጽቡቕ ከም ዘለኻ ክስምዐካ ይኽእል፣ ኣብ ውድድር ግን ኩሉ ግዜ ዝደለኻዮ ኣይትረክብን ኢኻ። ሕጂ እውን እቲ ክብረ ወሰን ዓለም ሓደ መዓልቲ ናተይ ክኸውን ተስፋ ይገብር ምባላ ዌብሳይት ወርልድ ኣትሌቲክስ ኣመልኪቱ። ኣትሌት ጉዳፍ ጸጋይ ኣብ ዞባ ማእኸል ትግራይ ከተማ ቦራ እያ ተወሊዳ። ስፖርት ኣብ ቤት ትምህርቲ ከም ዝጀመረቶ ትዛረብ ጉዳፍ ናይ መጀመርታ ውድድራ ኣብ መወዳእታ 2013 ዓ.ም ኣቆጻጽራ ኣውሮፓ ኣብ ሆላንድ ኣብ ዝተኻየደ ንእሽቶ ውድድር ተወዳዲራ ኣብ 3 ውድድራት ቀዳመይቲ ብምውፃእ ክብረ ወሰን ከም ዝሰበረት ትጠቅስ። ብ2021 ድማ ኣብ ፈረንሳ ኣብ ዝተኻየደ ናይ 1500 ሜትሮ ናይ ውሽጢ ገዛ ጉያ ሓድሽ ክብረ ወሰን ከም ዘመዝገበት ይዝከር። እቲ ዘመሓየሸቶ ክብረ ወሰን ኣብ 2014 ብኢትዮጵያዊት ኣትሌት ገንዘቤ ዲባባ ኣብ ካርል ሱርሄ ተመዝጊቡ ዝጸንሐ እዩ። ኤርትራ ብልዕሊ ስድራ ቤታት ዘይከተቱ ከቢድ መቕጻዕቲ ይወርዶም ከም ዘሎም ሂውማን ራይትስ ዎች ገሊጹ። ኣብ ኤርትራ ካብ መፋረቅ 2022 ክሳብ ፈለማ 2023 ኣብ ዝቐጸለ ግፋን ናይ ኩናት ክተት መፀዋዕታታት ብዝተተሓዘ ኣብ ልዕሊ ስድራ ቤታት ማእሰርቲ ዝርከቦም መቕጻዕትታት ከም ዘውረደ ሂውማን ራይትስ ዎች ገሊጹ። እቲ ትካል ኣብ ዘውፅኦ ሓዱሽ ጸብጻብ ክሳብ 80 ዓመት ዝዕድሜዮም ሕዱር ሕማም ዘለዎም ወለድን ኣቦታትን ናይቶም ዘይከተቱን ዝተሓቡን ሰባት ኣብ ቀይዲ ከም ዝተኣተዉ ጠቒሱ። ሰመዚ መንግስታት ንኣባይቲ ስድራ ቤታት ብምዕሻግ ሓበራዊ መቕጻዕቲ ከም ዘካይዱ ትጸብጻብ ይሕብር። ካልኦት ደቆም ድሮ ኣብ ሰራዊት ከቲቶም ዝነበሩ ወለዲ ከይተረፉ ግዳያት ማእሰርቲ ምዕሻግ ኣባይቶምን ምዃኖም እውን ገሊጹ። ብወገን ኤርትራ ብዛዕባ ተሓዱሽ ጸብጻብ ዛጊድ ዝተዋሃበ ግብረ መልሲ የለን። ኣብ ፈለማ ወርሒ ታሕሳስ ሕማም ሽኮርያ ዘለዎም ወዲ 80 ዓመት ሽማግለም ሕሳስ ልደ 6 ደቁ ዝኾነ ወዱ ኣየምጻኻን ተባሂሉ ኣብ ቀይዲ ኣትዩ ክብል እቲ ጸብጻብ ኣስፊሩሎም። እቲ ግፋን ማእሰርትን ምስር ጣያትን ክሳብ መጀመርታ 2023 ከም ዝቐጸለ እውን እቲ ትካል ይገልጽ። ኣብ ዝሓለፈ ዓመት ከባቢ መስከረም መንግስቲ ኤርትራ ኣባላት ዕቑር ሰራዊት ናብ ግንባር ኣብ ዝሓለፈ ዓመት ከባቢ መስከረም መንግስቲ ኤርትራ ኣባላት ዕቑር ሰራዊት ናብ ግንባራት ውግእ ትግራይ ክኸቱን ስድራ ቤቶም ናይቶም ዘይኸተቱ ድማ ይኣስር ከም ዝነበረን ቢቢሲ ኣብ እዋኑ ኣቃሊሕዎ ነይሩ። ካብ ወርሒ መስከረም ዝሓለፈ ዓመት ሒዞም ናብ ግንባራት ውግእ ከቲቶም ዝጸንሑ ኣባላት ዕቑር ሰራዊት ንናብ ገዝኦም ዋኒኖምን ይፋነው ከም ዘለዉ እውን ቢቢሲ ካብ ኤርትራ ዘዘራረቦም ተመለስቲ ስድራ ቤቶም ኣረጋጊጾም እዮም። መንግስቲ ኤርትራ ኣብቲ ፈለማ ወርሒ ሕዳር 2020 ዝተወልዐ ኩናት ትግራይ ኣብ ጎኒ መንግስቲ ኢትዮጵያ ከም ዝተሰለፈ ዝፍለጥ ኮይኑ ሰራዊቱ ብኸበርቲ ገሰት ሰብኣዊ መሰላት ይኽሰስ። ሂውማን ራይትስ ዎች ከም ዝበሎም ሰራዊት ኤርትራ ኣብ ትግራይ ኣብ ፀንሐሉ እዋን ጅምላዊ ቅትለት፣ ዝምታን ከቢድ ፆታዊ ዓመፃትን ዝርከብዎም ግፍዕታት ፈጺሙ እዩ። ሓልታት ኤርትራ ኣብዚ ቀረባ እዋን ካብ ክልል ትግራይ ከም ዝወፁ ጸብጻባት ይሕብሩ። መራሕቲ ትግራይ ግን ኣብ ገለ ከባቢታት ሕዚ እውን ህላዊ ወታደራዊ ኤርትራ ከም ዘሎ ኣብዚ ቀረባ መዓልትታት ተዛሪቦም ነይሮም። ጸብጻባት ናይቲ ትካል ተሓለቕቲ መሰላት 14 ኣብዚ ቀረባ እዋን ካብ ኤርትራ ዝወፁ ሰባት ኣብ ዝሃብዎ ሓበሬታ ዝተመስረተ እዩ። ብዘይካዚ 11 ጋዜጠኛታትን ካልኦት ተንተንቲን ከም ዘዘራረበ ጠቒሱሎም።
ምንቅጥቃጥ ምድሪ ቱርኪ ሶርያ ቁፅሪ ዝሞቱ ሰባት ልዕሊ 21,000 ከም ዝሓለፈ ተገሊጹ። በቲ ብሶኒ ኣብ ቱርክን ሶርያን ዘጋጠመ ምንቅጥቃጥ ምድሪ ናይቶም ዝሞቱ ሰባት ብዝሒ ልዕሊ 21,000 ከም ዝበፅሑ ተፈሊጡሎም። ውድብ ሕቡራት ሃገራት ግን ሙሉእ ዕምቆት ሳዕቤናት ናይቲ ሓደጋ ክሳብ ሕጂ ንጹር ከም ዘይኮነ ኣጠንቂቖም። እቲ ምንቅጥቃጥ ምድሪ ካብ ዘጋጥም ዳርጋ 100 ሰዓታት ዝቆፀረ ኮይኖም ሰራሕተኛታት ምድሓን ህይወት ግን ካብቲ ሓደጋ ብህይወት ዝተረፉ ሰባት ይደልዩ ኣለዉ። ሰባት ብህይወት ናይ ምርካብ ተስፋታት ድማ የንቆልቁላሎም። ኩነታት ቁርን ዛሕልን ንህይወት ኣሽሓት ካብቲ ሓደጋ ዝደሓኑ ሰባት ናብ ፀገም ዘእተው ኮይኑ መፅለሊ ማይ ምግብን ዘይብሎም ተሪፎም ኣለዉ። ፕሬዚደንት ቱርኪ ነቲ ምንቅጥቃጥ ምድሪ ናይዚ ክፍለ ዘመን ዝዓበየ ሓደጋ ክብል ገሊፅዎም። ሓደ ዓብዪ ዓለም ለኻዊ ጉጅለ ረድኤት ብቕልጡፍ ይእክብ ኣሎም። ትማሊ ሓሙስ ባንኪ ዓለም ዝዓነወ መሰረተ ልምዓት ቱርኪ ዳግማይ ንመናፅ ነቶም ብሰንኪ ምንቅጥቃጥ ምድሪ ዝተሃሰዩ ንምድጋፍ 1.8 ቢልዮን ዶላር ሓገዝ ክህብ ቃል ኣትዩ። ኣብ ባይታ ዝርከቡ 100,000ን ልዕሊኡን ኣባላት ህይወት ኣድሕን ዝገብርዎ ዘለዉ ፃዕሪ ግን ብሰንኪ ሕፅረት መኻይን ዝዓነወ ፅርግያታትን ካልኦት ሎጂስቲካዊ ቡድወታትን ይተኣጓጎለሎም። ዋና ዳይሬክተር ሕቡራት ሃገራት አንቶኒዮ ጉተሬዝ ሙሉእ ስፍሓት ናይቲ ሓደጋ ገና ምዃኑ ይበርሀልና ኣሎ ክብል ኣጠንቂቖም። ብፍላይ ኣብታ ንነዊሕ እዋን ብዝፀንሐ ኩናት ሕድሕድ ዝዓነወት ሶርያ ዝበፅሐ ሓደጋ መጠኑ ዛጊድ ኣይተፈለጠን። ትማሊ ሓሙስ ፈላማይ ሰብኣዊ ሓገዝ ሕቡራት ሃገራት ብመሳገሪ ባብ አል ሃዋ ኣብ ኢድሊብ ኣቢሉ ናብ ሰሜናዊት ምዕራብ ሶርያ ዶብ ሰጊርሎም። ትማሊ ሓሙስ ፈላማይ ሰብኣዊ ሓገዝ ሕቡራት ሃገራት ብመሳገሪ ባብ አል ሃዋ ኣብ ኢድሊብ ኣቢሉ ናብ ሰሜናዊ ምዕራብ ሶርያ ዶብ ሰጊርሎም። እዚ መሳገሪ ድማ ሓገዝ ሕቡራት ሃገራት በቲ ሓይልታት መንግስቲ ሶርያ ዝቆፃፀርዎ ከባቢታት ከይትጓዓዝ ናብቲ ዞባ ክበፅሕ ዝኽእል እንኮ መንገዲ እዩ። እዚ መሳገሪ ድማ ሓገዝ ሕቡራት ሃገራት በቲ ሓይልታት መንግስቲ ሶርያ ዝቆፃፀርዎ ከባቢታት ከይተጓዓዘ ናብቲ ዞባ ክበፅሐሉ ዝኽእል እንኮ መንገዲ እዩ። ጉተሬስ ተወሳኺ ሓገዝ ይስዕብ ከም ዘሎ ዝሓበረ ኮይኑ ባይቶ ፀጥታ ሕቡራት ሃገራት ድማ ቀረብ ብልዕሊ ሓደ መሳገሪ ዶብ ክበፅሕ ክፍቀድ ኣተሓሳሲቡ። እዚ ሓድነት ዘድልዮ ህሞት እዩ፣ ፖለቲካዊ ወይ ንምብታን ዝሰርሐሉ ህሞት ኣይኮነን። ሰፊሕ ደገፍ ከም ዘድልየና ርዱእ ኢሉ። ድሕሪ ምንቅጥቃጥ ምድሪ ካብ ኣለፖ ዝሃደመት ኣደ 4 ቆልዑ ሙኒራ መሓመድ ንሮይተርስ ኣብ ዝሃበቶ ሓበሬታ ትማሊ ምሸት ኣዝዩ ዝሑል ስለ ዝነበረ ምድቃስ ኣይከኣልናን ኢላ። ጉጅለ ህይወት ኣድሕን ዋይት ሄልሜትስ እቲ እንኮ ናብቲ ዞባ ዝበፅሐ ቃፍላይ ሕቡራት ሃገራት ኣብ ትሕቲ ፍርስራስ ተዓፅዮም ንዝነበሩ ሰባት ዘውፅእ ፍሉይ መሳርሕታት ከም ዘይሓዘ ገሊጹ። እቲ ጉጅለ ኣብ ትዊተር ኣብ ዝዘርግሖ ሓበሬታ እዚ ከምዚ ዓይነት መሳርሕታት ካብ ትሕቲ ፍርስራስ ህይወት ንምድሓን ኣብ ዘድለየና እዋን ዘይምህላው ኣዝዩ ተስፋ ከም ዝቆርፅ ይገብረና ኢሉሎም። ሕዚ ዝተመዝገበ ቁፅሪ ሞቲ ካብቲ ኣብ 1997 ኣብ ሰሜናዊ ምዕራብ ቱርኪ ብዘጋጠመ ተመሳሳሊ ምንቅጥቃጥ ምድሪ ዝሞቱ ልዕሊ 17,000 ሰባት ዝዘያደ እዩ። ኣብ መላእ ቱርክን ሶርያን ብ10,000 ዝቑፀሩ ሰባት ኣብ ግዜያዊ መዕቆብታት 4 ለይቲ ይሕልፉ ኣለዉ። ንኣዝዩ ሓያል ቁሪ ተቓሊዖም ከም ዘለዉ ድማ ይግለጽ። ኣብ ደቡባዊ ምብራቕ ቱርኪ ካብ ሞት ዝደሓነን ሕጂ ምስድሩ ኣብ ደርቢ ሓደ ስፖርታዊ ህንፃ ዝነብርን ረሳት ጎዝሉ ሰራሕተኛታት ህይወት ኣድሕን ክሳብ ሕዚ ከም ዘይኣተው ተዛሪቡ። ብዙሓት ኣብ ውሽጢ እቲ ፍርስራስ ተዓፅዮም ከም ዝፀንሑን ካልኦት ድማ ብሰንኪ ቁሪ ከም ዝሞቱን ሓቢሩ። እዚ እንተቐፂሉ ከቢድ ናይ ጥዕና ጉዳያትን ሕማምን ክህሉ ይኽእል እዩ ክብል ንቢቢሲ ተዛሪቡ። እዚ ከምዚ ኢሉ እንከሎ ውድብ ጥዕና ዓለም ካብቲ ሓደጋ ዝደሓኑ ሰባት ኣዝዩ ቅልጡፍ መፅለሊ ምግቢ ማይን መድሓኒትን ክረኽቡ እንተዘይኪሎም ካልኣይ ሰብኣዊ ቅልውላው ከም ዘጋጥም ኣጠንቂቑሎም። እምበር ክቡራት ተመልከትና ንሎሚ ዝሓዝናዮም ምድላዋት ነዚኦም ይመስሉ ነይሮም። ሰላም።